هاي ጽبቕተይ ከመለኺ መልክዕን ቅርጻ ኣካላትክን ምሳብ ሶሻል ሚድያ ትርእየን ሰባት ተወዳዳሪ ተሃልኺ ሓደ ነገር ክብለክ ይደሊ መልክዕን ቅርጻ ኣካላትክን ምሳብ ሶሻል ሚድያ ትርእየን ሰባት ከይተወዳደሩ መልክዕን መልክዕን ናይተነጻጸሪ ንስኺ ስኽ ዘብለኪ መልክዕኺ ካብ ካልኦት ፍልይቲ ዝገብረክ ነገር ክነግረክ ዶ እስከ መልክዕ ጠጠው ኢልክ መስያት ኮንክ ራእዩ መልክዕ ቅርጻ ኣካላትኪ ከመይ ከም ጽባቕ ርኢኺ የሩ ንስኺ ግን ጽባቕኽን ብናይ ካልኦት ኣዋልድ ዝርክዕ እየ ስለዝነበርኪ እሱ ጥራይ ዘይኮነ ብናይ ሶሻል ሚድያ ትርእየን ሞዴል ጽባቕኺ ስለተነጻጽሪ ኢኺ ብልሲ ዘይምዃንክ ዝስምዓክ ዘሎ ወይ ከዓ ጎደሎ ከም ዘለክ ዝረኣየክ ዘሎ ንስኺ ግን ትኽክለኛ መንገዲ ኣይትርእዮን ዘሎ ትኽክለኛ መንገዲ ኣነ ክነግረኪ መጀመርያ ትኹረትካ ኣብ ነፍስኻ ወሪዮ ነፍስኻ ራእይ ንዓኻ ትመስል ሰብ የላን ብልሲ ክስኺ ኣብ ነፍስኻ ሰርሒ ነፍስኻ ዝለዓለ ደረጃ ንኽተብጽሕ ፈትኒ ቅርጽህን ምስኽኻል መልክዕህን ምስኽኻል መልክዕህን ነፍስህን ክትቀይር ትኽእል ኢኺ እምበር ነፍስኻ ረሲዕኻ ናይ ካልኦት ህይወት ነብሪ ትኾንኪ ኣብ ጭንቀት ክትኣትው ኢኺ ኣብ ዲፕሬሽን ክትኣትው ኢኺ ነፍሲ ምትሓት ክስምዓካ ክጅምር እዩ ሰብ ኣይፍቅረኒ ክትብል ክጅምር ኢኺ ኣብ ዘይግባእካ ቦታ ክትወድቂ ክትፍትን ግን ኣይትኽእልን ኢኻ ብዘይምጥንኹ ሰባት ክትቀርቡ ክትፍትን ኢኺ ዘየድልይኹ ሰባት ከም ዘየድልይኹ እንዳፈለጥካ ንኽትቀርብ እዮም ክትፍትን ኢኺ እዚ ኩሉ ዝመጻእካ ነፍሲ ክተትሕተ ከለኺ ነፍሲ ከተማሓሸ ክትፍትን ከለኻ ግን መሓዙት ክዕረኽ ክትገብሩ እዮም ሰባት ኣብ ዝለዓለ ደረጃ ዝበጽሑ ሰባት እዮም ዝኾኑ ምክንያቱ ኣብ ነፍስኻ ቫልዩ ስለ ዝወሰድኪ ስለዚ ቫልዩ ክወስኺ ኣብ ነፍስኻ ዘለካ ኣመለኻኽታ እንድሕር ትዕቢኽዮ ንስኺ ብልስቲ ሰብ ክትኾኒ ስለዚ ኣብ ገዛእ ርእስኻ ዘለኪ ኣመለኻኽታ ይዕብይ ኣብ ዓለም ዘሎ ኩሉ ነገር ጽቡቕ ይግባእክ እዩ ካብ ዝለዓል እንታይ ኣሎ በርትዕለይ ጽቡቕተይ ከምዚ ዓይነት ህይወት ቀየርቲ ቪድዮታት ክበጽሓኩም ተደልኹም ኣብ ኤሪኤል ቻናል ሓደሽ ንዝኾንኩም ሰባት ሳብስክራይብ ምግባር ኣባልነትኩም ግለጹ ክሳብ ብኻልእ ትሕዝቶ ንራኸብ ኣብ ዘለኹም ሰላምን ጥዕናን ይምለየኩም ባባይ